ጥንታዊ ቅርስታት ኣብዚ እዋን እዚ ኣብ ዓለም ከም መግለፂ መንነት መወከሲ ድሕረ ባይታን ህልውን ሕሉፉን ማሕበረ ቁጠባዊ መነባብሮ ሕብረተሰባት ከም እውን ሕላገት ህዝብን ሃገርን ከም ምዃን ሓሊፎም ምንጭ ቱሪዝማዊ እቶት ኮይኖም ይርከቡ። ኤርትራ ሃገርና ብዘይካት ዘለዋ ስትራቴጂካዊ ኣቀማምጣ ኣብ ስልጣኔ ዝዋናን ዓለምን ዓብ ጽልዋ ዝገበሩ ንመንነትናን ታሪኽናን ዝገልጹ ዝተፈላለዩ ጥንታውን ታሪኻውን ቦታታት ኣለዋ። ከም በለው ከለው፣ ቆሓይቶ፣ መጠራ፣ ተኾንዳዕ፣ ደሴት ዳህላክን ኣዶሊስን ወዘተ። ካብቶም ብደረጃ ዓለም ተጠመጥቲ ዝኾኑ ታሪኻውያን ቦታታት ጥንታዊት ወደብ ኣዶሊስ ሓንቲ እያ። ኣዶሊስ ደቡባዊ ምብራቕ ካብ ከተማ ባጽዕ 56 ኪሎ ሜትር ርሒቓ ትርከብ ጥንታዊት ወደብ እያ። ኣዶሊስ ዝብል ስም ካብ ኣዙሪ ዝብል ቃል ዝወፀ ኮይኑ ኣብቲ ከባቢ ንዝርከብ ጻዕዳ ሑፃ ዝውክል ከም ዝኾነ ይግለጥ። ጥንታዊት ወደብ ኣዶሊስ ካብ ቀደም ጀሚራ ማለት ኣስታት 2000 ዓመት ቅድመ ልደተ ክርስቶስ ኣብቲ ኣብ መንጎ ዞባ ናይ ኣፍሪቃን ምድሪ ዓረብ ኤስያን ዝግበር ዝነበረ ናይ ንግዲ ምልውዋጥ ከም ቀንዲ ወደብ ኮይና ተገልግል ከም ዝነበረት ዝተፈላለዩ ታሪኻዊ ጽሑፋትን ስነ ጥንታዊ መርትዖታትን ይገልጹ። እዚ ሓበሬታ እዚ ብናይ ስነ ጥንቲ መጽናዕቲ እኳ ክድንፍዕ እንተለዎ ካብ 240 ቅድመ ልደተ ክርስቶስ ንድሓር ኣብ ዘሎ ግዜ ግን ኣዶሊስ ከም ሓውስ ከተማ ቆይማ ከም ዝነበረትን ካብቲ ቦታ ብዝተረኽበ ቅርስታት ክረጋገጽ ተኻኢሉ ኣሎ። ኣዶሊስ ካብ 100 ክሳብ 700 ድሕረ ልደተ ክርስቶስ ኣብ ዝነበረ ግዜ ኣብ ዝለዓለ ጥርዚ ስልጣኔ በፂሓትሉ ዝነበረት እዋን ከም ዝነበረ መጀመርያ በቲ ብፕሪፕለስ ኦፍ ዘ ኤሪትሪያን ሲ ዝፍለጥ ዝተጻሕፈ ኣብ ኣስታት 540 ድሕረ ልደተ ክርስቶስ ብኮስሞስ ዝፍለጥ ጸሓፋይ ኣብዚ ቦታ ብምብጻሕ ኣብ ዘስፈሮ ጽሑፍ ብግልጽ ክንረኽቦ ንኽእል። እዚ ግዜ እዚ ንግስነት ኣኽሱም ኣብ ዝለዓለ ጥርዚ ኣብ ዝነበረሉ እዋን ኮይኑ ኣዶሊስ ከም ቀንዲ መትኒ መራኸቢ ንግዲ ምስ ምድሪ ዓረብ ኤስያን ኮይና ተገልግል ከም ዝነበረት ይፍለጥ። ኣዶላዊ ስልጣኔ ንጡፍ ኣብ ዝነበረሉ እዋን ጋባዛ ዝበሃል ኣብ ትሕቲ ጎቦታት ጋሊሌ ዝርከብ ታሪኻዊ ቦታ ከም ወደብ ንኣዶሊስ የገልግል ነይሩ። ካብ 7ይ ክፍለ ዘመን ድሕረ ልደተ ክርስቶስ ንድሓር እቲ ዝነበራ ንግዳዊ ርክብ እናዛሕተለን ካብቲ ናይ ንግዲ መርበብ እናዛሕተለትን ከደት። ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ሓላፊ ክፍሊ ስነ መሬት ፕሮፌሰር ሃብተ ኣብጽገ ጥንቅታት ምዕናውን ምድባይን ናይታ ጥንታዊት ወደብ ኣብ ገማግም ባሕሪ ተዶኪና ብምንባራ ካብ ከበሳ ብዝወርድ ብርቱዕ ውሕጅ ከምኡውን ኣብ ውሽጢ ባሕሪ ብዘጋጠመ ምንቅጥቃጥ መሬት ብዝተፈጥረ ማዕበል ሱናሚ ነታ ከተማ ዓኒዋ ክኸውን ከም ዝኽእልን ንጽጽዊን ጭቡጡን ሓበሬታ ግን ሰፊሕን ዓሚቕን ዳሰሳ ይካየድ ከም ዘሎን ገሊጹ። ኣብ ዝሓለፈ ዓመታት ኣብ ዝተኻየደ ዳሰሳ ምስ ናይ ኣዶላይትን ኣክሱማይትን ዝመሳሰል ዘመናዊ ስነ ህንፃ ከምኡውን ነቲ ከባቢ ብዕምቆት ንምድሳት ዝሕግዙ ከም ስብርባር ካይላ፣ ፈሓም፣ ኣዕጽምትን ካልእን ዘጠቓልሉ ኣገደስቲ ኣሰራት ተረኺቦም። ብዘይካዚ ኣብ ጥንታዊት ወደብ ኣዶሊስ ዝተረኽበ ባይዛንታንያዊ ቅዲ ህንፃ እዚ ጥንታዊ ህንፃ እዚ ሓደ ካብቶም ኣብ ከርሲ ጥንታዊት ወደብ ኣዶሊስ ተረኽቡ ዓበይትን ኣገደስትን ረኽበታት ኮይኑ ካብ ሳልሳይ ክሳብ 7ይ ክፍለ ዘመን ድሕረ ልደተ ክርስቶስ ከም ቤት መቕደስ ኣመንቲ ክርስትና የገልግል ነይሩ። ብዘለዎ ቅዲ ኣተሃናንጻ ማለት ብ6 ዓኖድ ዝቖመን ኣብ ቅድሚት እውን ክባዊ ቅርጺ ዘለዎ ብምዃኑ ምስቲ ኣብቲ ዘመን ብስልጣነ ባይዛንታይን ዝተሃንጸ ቤት መቕደሳት ተመሳሳልነት ኣለዎ። እቲ ብኤርትራውያን ስነ ጥንትን ወጻእተኛታትን ዝተኻየደ ኹዕታ ዛጊት ንምስጢር ተኸባቢ ዘጉልሑን ንዝሰፍሐ መጽናዕቲ ደፋኣት ዝኾኑ ሓደስቲ ኣሰራት ከም ስምርባር ማርሞዓረ ብጽሑፋት ግሪክ ዝተወቕሩ ውቁባት ኣዕኑድ ዝተፈላለዩ ቅርጽታት ዘለዎም ሰራሚክስ ናይ ነሓስን ሰናቲምን መሳምርን ከምኡውን ናይ ክልተ ሰባት ዓስከሬንን ካልእን ከም ዝተረኽበ ኣብቲ ስራሕ ዝተዋፈሩ ኽኢላታት ኣረዲኦም።